ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ካብ ስቱድዮ ዜና ኤሪ ቲቪ ዜናዊ ፈነወ ንፍልም ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማይ። ብቐንዲ ነጥብታቱ ይፍልም። መራሕቲ ውድብ ሕቡራት ሃገራት ኢጣልያን ብራዚልን ናይ ዮሃና መልእኽቲ ሰዲዶም። ኤርትራውያን ነበርቲ ኬንያ፣ ግብጽን ኩዌትን መበል 35 ዓመት በዓል ናጽነት ጸንቢሎም። ኣብ ዞባ ጋሽ ባርካ ምውዳድ ትካላት ማሕበራዊ ኣገልግሎት ጽቡቕ ገስጋስ ኣመዝጊቦም። ኔቶ ኣባላቱ 0.25 ሚእታዊት ናይ ጃምላ ሃገራዊ እቶተን ንዩክሬን ክልእኻ ዘውጽኦ እማመ ተቓውሞ ገጢምዎ። ቻይናን ፓኪስታንን ኣብ ዝተፈላለየ ጽላታት ዘተኮረ ናይ ኣስታት 20 ቢልዮን ዶላር ስምምዓት ተፈራሪመን። መንግስቲ ኣፍጋኒስታን ብሰንኪ ዕልቕልቕ ኣብ ሰፊሕ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጆም። ዝርዝር ዜና። መራሕቲ ውድብ ሕቡራት ሃገራት ኢጣልያን ብራዚልን ብምኽንያት መበል 35 ዓመት ጽምብል ናጽነት ኤርትራ ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ፣ ፕሬዚደንት ሪፓብሊክ ኢጣልያ ሰርጆ ማታሬላን ፕሬዚደንት ፌደሬሽን ብራዚል ሉላ ዳ ሲልቫን ኣብ መልእኽቶም፣ ንፕሬዚደንት ኢሳያስ ኣፈወርቂ ጥዕናን ኣሳልጦ ስራሕን፣ ንኤርትራን ህዝባን ድማ ሰላምን ብልጽግናን ድሕሪ ምምናይ፣ ምስ ኤርትራ ክልተኣዊ ዝምድናታት ንምምዕባልን ንምዕሟቕን ዘለዎም ቅሩብነት ኣረጋጊጾም። ፕሬዚደንት ሪፓብሊክ ኢጣልያ ሰርጆ ማታሬላ ወሲኹ፣ ኣብ መንጎ ኤርትራን ኢጣልያን ዘሎ ዘተን ምትሕግጋዝን ንክልተኣዊ ረብሓታት ከምኡውን ንሰላም፣ ልምዓትን ርግኣትን ዞባ ቀርኒ ኣፍሪቃ ብዘገልግልን ብዘደንፍዕን መዳይ እናዓሞቐ ክቕጽል ዘለዎ ተስፋ ገሊጾም። ኤርትራውያን ነበርቲ ኬንያ፣ ግብጽን ኩዌትን መበል 35 ዓመት በዓል ናጽነት ጸንቢሎም። ከካብ ቦትኡ ዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ገረ መስቀል ገረዝግሄር ከቕርቦ እዩ። ኤርትራውያን ነበርቲ ኬንያ፣ ግብጽን ኩዌትን ጽንዓትና ዋሕስና ብዝብል ቴማ መበል 35 ዓመት በዓል ናጽነት ብልዑል መዓርግ ጸንቢሎም። ኣብ ናይሮቢ ኬንያ ኣብ ዝተኻየደ ብርክት ዝበሉ ዜጋታትን ዕዱማትን ዝተሳተፍዎ ጽምብል፣ ኣምባሳደር በየነ ርእሶም ኣብ ዘቕረቦ መልእኽቲ ናጽነት፣ ጽንዓትና ዋሕስና ዝብል ቴማ ኣብ እዋን ብረታዊ ቃልስን ድሕሪኡ ኣብ ምውሓስ ልኡላውነትን ልምዓት ሃገርን ንዝተራእየ ጽንዓት፣ ተወፋይነትን መኸተን ዝገልጽ ዓብዪ መድረኻዊ ትርጉም ዘለዎ ምዃኑ ብምጥቃስ፣ ኣብ ዝቕጽል መድረኻት እውን ዋሕስና ጽንዓትና ከም ዝኾነ ገሊጹ። ኣምባሳደር በየነ ኣስዒቡ፣ ናጽነትና ብደምናን ድምጽናን ስለ ዝተረጋገጸት፣ ከምኡ እውን ሰውራውን ሃገራውን ክብርታት ናብ ሓደሽቲ ወለዶታት ብግቡእ ይሰጋገር ስለ ዘሎ፣ መጻኢና ኣብ ኩሉ መዳያት ውሑስን ብርሁን ከም ዝኾነ ብምጥቃስ፣ ንመላእ ህዝቢ ኤርትራ ኣብ ውሽጥን ወጻእን ሓይልታት ምክልኻሉን ዮሃና ኢሉ። እቲ ስነ ስርዓት ንሓድነት ኤርትራውያን ከምኡ እውን ምስ ሃገሮምን ባህሎምን ዘለዎም ጥቡቕ ምትእስሳርን ብዘንጸባርቕ ባህላዊ መሰናድኦታት ዝተሰነየ ምንባሩ እቲ ዝበጽሓና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ማሕበረ ኮም ኤርትራውያን ኣብ ግብጺ ብተሳትፎ ሓያለ ዜጋታትን ዕድመ ዝተገብረሎምን ብ23 ጉንበት ኣብ ከተማ ካይሮ ብክብ ዝበለ መዓርግ መበል 35 ዓመት ናጽነት ጸንቢሉ። ኣብቲ ብባህላዊ ጸወታታትን ስነ ጥበባዊ ዕዮታትን ዝተሰነየ መደብ፣ ፈጻሚ ጉዳያት ኤምባሲ ኤርትራ ኣቶ ኣማን ዓብደል ዋስዕ ኣብ ዘስምዖ መደረ፣ ናጽነት ኤርትራ ውጽኢት ነዊሕን መሪርን ቃልስን ጽንዓትን ከም ዝኾነ ብምጥቃስ፣ ኣብዚ 35 ዓመታት ኤርትራ ሃገርና ደጊማ ከም ዘይትድፈር ዘረጋገጽናዮ ሳላ ጽንዓትና ከም ዝኾነ፣ ሳላ ጽንዓትና ድማ መኸተና መመሊሱ ከም ዝትርንዕን ከም ዝዕወትን ኣረጋጊጹ። ብተመሳሳሊ፣ ማሕበረ ኮም ኤርትራውያን ነበርቲ ኩዌት ብርክት ዝበሉ ዜጋታት ከምኡ እውን ኩዌታውያንን ኣምባሳደራት መሓዙት ሃገራትን ዝተሳተፍዎ ጽምብል ብ22 ጉንበት ወዲቡ። ፈጻሚ ጉዳያት ኤምባሲ ኤርትራ ኣቶ ሑመድ የሕያ ሓሊ ኣብ ዘስምዖ ቃል፣ ከምቲ ናይ ሎሚ ዓመት ቴማ ዘመሓላልፎ መልእኽቲ፣ ጽንዓት መፍትሒ ናይ ኩሉ ብድሆታት ከም ዝኾነ ብምጥቃስ፣ ሓላፍነት መኸተን ልምዓትን ብቐንዱ ኣብ እንግድዓ መንእሰያት ስለ ዝኾነ፣ ኣብ ዝሃለዉ ሃልዮም ንቑሕ ኣበርክቶ ክገብሩ መድረኽ ዝጠልቦ ከም ዝኾነ ኣረዲኡ። ኣቦ መንበር ማሕበረ ኮም ኣቶ ሳልም ሳፊ ብወገኑ፣ ንመንግስቲ፣ ህዝብን ሓይልታት ምክልኻልን ኤርትራ ዮሃና ድሕሪ ምባል፣ መደባት ህንጸት ሃገር ንምድንፋዕ ብስም ማሕበረ ኮም ቃል ኣትዩ። ነመስግነካ ገረመስቀል ገረዝጊሄር። ናብ ካብ ዞባ ጋሽ ባርካ ዝመጸና ዜናዊ ጸብጻብ ምስ ንሰግር፣ ኣብ ዞባ ጋሽ ባርካ ብደረጃ መንግስቲ ሳላ ዝተኻየደ ዕቱብ ጻዕሪ ምውዳድን ተጠቃምነትን ትካላት ማሕበራዊ ኣገልግሎት ኣብ ዝሓለፈ ናይ ናጽነት ዓመታት ጽቡቕ ገስጋስ ኣመዝጊቦም። ወኪል ኤሪና ቀዳው ተወልደ ብመልክዕ ጸብጻብ ዘዳለዎ ትሕዝቶ ሰሚር ጀማል ክቐርበልና እዩ። ኣብ ዞባ ጋሽ ባርካ ካብ ጽባሕ ናጽነት ዝጀመረ መስርሕ ምውዳድ ትካላት ማሕበራዊ ኣገልግሎት ጽቡቕ ገስጋስ ብምምዝጋቡ፣ ዝበዝሑ ነበርቲ ተጠቀምቲ መሰረታዊ ኣገልግሎት ክኾኑ ከም ዝበቕዑ ተገሊጹ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ ንኤሪና ኣብ ዝሃቦ ሓበሬታ፣ ብዝርግሕኡ ድሩት፣ ብዓይነቱን ቁጽሩን ድማ ድኹምን ውሑድን ዝነበረ ትካላት ማሕበራዊ ኣገልግሎት ንምስፋሕን ንምምዕባልን ብደረጃ መንግስቲ ብዕቱብ ሳላ ዝተሰርሐ፣ ቁጽሪ ትካላት ጥዕና 139፣ ቁጽሪ ትካላት ትምህርቲ ድማ 739 ብምብጽሑ፣ ርሒብ ዕድላት ከም እተራሕወ ኣረዲኡ። ቀረብ ጸዓት ንምምላእ መንግስቲ ከተግብሮም ወጢንዎም ዘሎ መደባት ኣብ መፈጸምታ ምስ በጽሑ፣ ኣብ ሕርሻውን ዘቤታውን ጠለብ ጸዓት ዘሎ ሕጽረት ፍታሕ ክረክብ ትጽቢት ከም ዝግበር ዝጠቐሰ ኣቶ ፍራንኮ፣ ኣብ ጽላት መጓዓዝያን መራኸቢታትን ኣተባባዒ ዕማም ተሰላሲሉ ከም ዘሎን ኣማራጺታት ከም ዝሰፍሐን ብምግላጽ፣ ህዝቢ ዝጎደለ ኣብ ምምላእን ቀጻልነት ዝተዋደደ ትካላት ኣብ ምውሓስን ዕዙዝ ኣበርክቶ ይገብር ምህላዉ ሓቢሩ። ሓላፊ ጨንፈር ትምህርቲ መምህር ያሲን መሓመድ ብወገኑ፣ ኣብ ፈለማ እዋን ናጽነት ኣብ መላእ እቲ ዞባ 57 ናይ መባእታን ሰለስተ ናይ ማእከላይን ደረጃ ኣብያተ ትምህርቲ ጥራይ ከም ዝነበራ ብምዝካር፣ ድሕሪ ናጽነት ብዝተገብረ ገዚፍ ወፍሪ፣ ቁጽሪ ትካላት ትምህርቲ ካብ 60 ናብ 739 ክብ ክብል እንከሎ፣ 12,700 ዝነበረ ቁጽሪ ተምሃሮ ድማ ናብ ልዕሊ 233,000 ከም ዝበረኸ ኣነጺሩ። ግዝያዊ ሓላፊ ጨንፈር ጥዕና ዶክተር ወልዱ ዮውሃንስ ድማ፣ ኣብ መጀመርያ ናጽነት ክልተ ሆስፒታላት፣ ሸሞንተ ማእከላት ጥዕናን 15 መደበራት ጥዕናን ዝነበረ ቁጽሪ ትካላት ጥዕና፣ ኣብዚ ግዜ እዚ ቁጽሪ ሆስፒታላት ናብ ኣርባዕተ፣ ማእከላት ጥዕና ናብ 16፣ መደበራት ጥዕና ድማ ናብ 64 ብምዕባዩ፣ ሸፈነ ሕክምናዊ ኣገልግሎት ብዝተዓጻጸፈ ከም ዝሰፍሐን ዜጋታት ኣብ ቀረብኦም ዝተማልአ ኣገልግሎት ክረኽቡ ከም ዝበቕዑን ገሊጹ። ማሕበር ኣፍረይቲ ናይ ጸባ ከብቲ ንኡስ ዞባ መንደፈራ ንዝጸንሐ ሕጽረታት ብምምላእ ቀረብ ጸባን ውጽኢቱን ንምዕባይ ጻዕርታት የካይድ ከም ዘሎ ኣካየዲ እቲ ስራሕ ማሕበር ኣቶ ብርሃነ ወልዱ ሓቢሮም። ኣብ ዝሓለፈ ዓመታት እቲ ንኡስ ዞባ ብምህርቲ ጸባ ፍሉጥ እኳ እንተነበረ፣ ድሒሩ ብዘጋጠመ ሕጽረት መግቢ እንስሳ፣ ቀረብ ጸዓትን ካልእ ምኽንያታትን ግና ንጥፈታት ማሕበር እንዳተዳኸመ ከም ዝመጸ ብምግላጽ፣ ኣብዚ እዋን እዚ ሚኒስትሪ ሕርሻ ጸሓያዊ ጸዓት ስለ ዘዋደደሎም፣ ንጥፈታቶም ንምብርባር ኣበርቲዖም ይሰርሑ ከም ዘለዉ ኣብሪሆም። ኣቶ ብርሃነ ኣተሓሒዙ፣ ኣብ ከተማ መንደፈራን ሓልሓልን ዝርከባ ትካላት መመስርሒ ጸባን ውጽኢቱን ቀንዲ ዓማዊሎም ከም ዝኾና ብምጥቃስ፣ ኣባላት ማሕበር ህልው ጠለባት ዕዳጋታት ኣብ ግምት ብምእታው ፍርያቶም ክብ ከብሉ ደፋኢ ሓይሊ ኮይንዎም ከም ዘሎ ገሊጾም። ሓላፊ ቤት ጽሕፈት ሕርሻ ንኡስ ዞባ መንደፈራ ኣቶ በረኸት ተኽለስላሰ ብወገኑ፣ ንንጥፈታት ኣርባሕቲ ናይ ጸባ ከብቲ ከዳኽም ዝጸንሐ ምኽንያታት ንምፍዋስ፣ ብደረጃ መንግስትን ማሕበርን ዝተኻየደ ጻዕሪ ውጽኢት ይህብ ከም ዘሎ ብምጥቃስ፣ ሓመድ ኣልቦ ሕርሻ ተጠቂምካ ቀለብ እንስሳ ንምውሓስ ዝግበር ጻዕሪ ውጽኢታዊ ስለ ዝኾነ ክድፍኣሉ ጸዊዖም። ኣብ መወዳእታ ኣቶ በረኸት ፍርያት ጸባ ብተዓጻጻፊ ንምዕባይ ኣብ ልምዓት ጀራዲን ዝተዋፈሩ ሓረስቶት ናይ ጸባ ከብቲ ከራብሑ፣ 10 ሚእታዊት ካብ ዘልምዕዎ መሬት ድማ ንሓምላይ መግቢ እንስሳ ክፈልዩ ኣዘኻኺሮም። ኣብ ንኡስ ዞባ ሰንዓፈ ብዝተፈላለየ ሞያታት ክስልጥኑ ዝጸንሑ 130 መንእሰያት ተመሪቖም። እቲ ብክልሰ ሓሳብን ግብርን ንሰለስተ ኣዋርሕ ዝተዋህበ ስልጠና፣ ስነ ጽባቐ ጸጉሪ ርእሲ፣ ምምልኻዕን ቀዳማይ ረድኤትን ዘጠቓለለ እዩ። ብ21 ግንቦት ኣብ ዝተኻየደ ስነ ስርዓት መመረቕታ፣ ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ሃብተኣብ ነጋሲ፣ ዕላማ እቲ ስልጠና ምድራዕ ዓቕምታት መንእሰያት ከም ዝኾነ ብምጥቃስ፣ ኣብ ካልኣይ ፍርቂ ዓመት ተመሳሳሊ ስልጠናታት ክወሃብ መደብ ከም ዘሎ ሓቢሮም። ወኪል ሰልጠንቲ ብወገና፣ ብዝቐሰምዎ ሞያ ምንጪ ቁጠባዊ ኣታዊታቶምን ረብሓ ሕብረተሰብን ንምውሓስ ክጽዕቱ ምዃኖም ገሊጻ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ብወገኑ፣ መንእሰያት ብቑዕ ሞያ ዝዓጥቑ መዳያት ንምፍጣር ካብ ቀዳምነታት ሃገራዊ መደባት ከም ዝኾነ ብምሕባር፣ እቲ ኣብ መንእሰያት ዝግበር ወፍሪ ውጽኢታዊ ንክኸውን፣ ስልጠና ዝቐሰሙ መንእሰያት ቀጻሊ ምክትታልን ምትብባዕን ክግበረሎም ተላብዮም። ኣብ ከተማ ከረን ንኡስ ዞባ ብንኡስ ንግዲ ዝናበሩ 53 ኣባላት ማሕበር ሕልና ምስ ሚኒስትሪ ዕዮን ማሕበራዊ ድሕነትን ብምርድዳእ ካብ ሸሞንተ ምምሕዳራት ከባቢ ንዝተዋጽኡ 14 ስንኩላን ኲናት ገንዘባዊ ደገፍ ገይሮም። ጠርናፊት ናይቲ ማሕበር ወይዘሮ ሰናይት ተኽላይ፣ እቲ ብምኽንያት መበል 35 ዓመት ጽምብል ናጽነት ዝተኸፍለ ገንዘብ ወርሓዊ ዘዋጽእዎ ከም ዝኾነ ብምጥቃስ፣ ዓቕሚ ዘለዎም ዜጋታት ተመሳሳሊ ተበግሶታት ክወስዱ ጸዊዓ። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ዓንሰባ ኮሎኔል ክብሮም ንርኣዮ ድማ፣ ንወገንካ ምሕጋዝ ኣካል ባህልን ክብርታትን ህዝቢ ኤርትራ ከም ዝኾነ ብምጥቃስ፣ እዚ ሰናይ ተግባር ኣብ ቅንያት በዓል ናጽነት ረዚን ትርጉም ከም ዘለዎ ኣገንዚቦም። እዚ ከምዚ ኢሉ እንከሎ፣ ተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ዘዋጽእዎ ገንዘብ ኣብ ከተማ ሓጋዝ ንዝርከቡ ጽጉማት ወገናት ኣመቓሪሖም። ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኔቶ ኣባላቱ 0.25 ሚእታዊት ናይ ጃምላ ሃገራዊ እቶተን ንዩክሬን ክልእኻ ዘውጽኦ ሓድሽ እማመ ካብ ሓያሎ ኣባል ሃገራት ተቓውሞ ገጢምዎ። በዚ መሰረት ብሪጣንያ፣ ፈረንሳ፣ ስጳኛ፣ ኢጣልያን ካናዳን ዝርከበን ኣባላት ነቲ ግዱድ ምዃኑ ዝግለጽ ዘሎ እማመ ከም ዘይቅበልኦ ኣነጺረን ኣለዋ። ካብ 32 ኣባላት ኔቶ፣ ሆላንድ፣ ፖላንድ፣ ዴንማርክ፣ ፊንላንድ፣ ኖርወይ፣ ሽወደን፣ ኣይስላንድ፣ ኢስቶንያን ላትቪያን ሊትዌንያን ጥራየን ነቲ እማመ ብእወንታ ከም ዝተቐበልኦ ዝጥቀስ ዘሎ። እቲ እማመ መራሕቲ ኔቶ ኣብ ዝመጽእ ወርሒ ሓምለ ኣብ ቱርኪ ኣብ ዘካይድዎ ዋዕላ ክጸድቕ ከም ዝኽእል ዋና ጸሓፊ እቲ ኪዳን ማርክ ሩት ኣሚቱ ኣሎ። ኔቶ ንዩክሬን ዝገብሮ ዘሎ ገዚፍ ወተሃደራዊ ደገፍ ንናይ ሰላም ተበግሶታት ዝዓግትን ነቲ ኲናት ዘጋድድን ምዃኑ መንግስቲ ሩስያ ክወቅስ ጸኒሑ ኣሎ። ኣብ 2022 ብድፍኢት ኔቶ ዝተወልዐ ኲናት ዩክሬን እናሰፍሐ ይኸይድ ከም ዘሎ ጸብጻባት የረድኡ። ህዝባዊት ሪፓብሊክ ቻይናን ፓኪስታንን ኣብ ዝተፈላለየ ጽላታት ዘተኮረ ናይ ኣስታት 20 ቢልዮን ዶላር ስምምዓት ተፈራሪመን። እቲ ስምምዓት ኣብ ቻይና ናይ ኣርባዕተ መዓልታት ዑደት ዝፍጽም ዘሎ ቀዳማይ ሚኒስተር ፓኪስታን ሸህባዝ ሸሪፍ ብ24ን 25ን ግንቦት ምስ ፕሬዚደንት ሺ ጂንፒንግን ካልኦት ሰብ መዚ ቻይናን ኣብ ከተማ ቤጂንግ ኣብ ዘካየዶ ዝርርብ እዩ ተበጺሑ። ንግዲ፣ ወፍሪ፣ ሕርሻ፣ ትምህርቲ፣ ስነ ፍልጠትን ቴክኖሎጂን ገለ ካብቶም ስምምዓት ዝተኸተመሎም ጽላታት እዮም። እዚ ተበጺሑ ዘሎ ስምምዓት ኣብ 2025 ልዕሊ 25 ቢልዮን ዶላር ንዝነበረ ዓመታዊ ንግዳዊ ምልውዋጥ ክልቲኤን ሃገራት ኣብ ዝመጽእ ሰለስተ ዓመታት ብዕጽፊ ከዕብዮ ከም ዝኽእል ይእመት ኣሎ። እዚ ከምዚ ኢሉ እንከሎ፣ ፕሬዚደንት ሺ ጂንፒንግን ቀዳማይ ሚኒስተር ሸህባዝ ሸሪፍን ኣብ ዞባውን ዓለማውን ጉዳያት፣ ብቐንዱ ከኣ ኣብ ቅልውላው ዞባ ማእከላይ ምብራቕ ዘትዮም። ብኻልእ ወገን፣ ቻይናን ፓኪስታንን መበል 75 ዓመት ምምስራት ዲፕሎማስያዊ ዝምድነአን ዘኪረን። መንግስቲ ኣፍጋኒስታን ብሰንኪ ዕልቕልቕ ኣብ ሰፊሕ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ መንግስቲ ነዚ ስጉምቲ ዝወሰደ በቲ ተፈጥራዊ ሓደጋ ልዕሊ 30 ሰባት ድሕሪ ምሟቶም እዩ። ብዘይካዚ በቲ ዕልቕልቕን ንሱ ዘስዓቦ ምህማም መሬትን ኣስታት 60 ከም ዝቖሰሉን ኣብ ትሕቲ ቅርጺ ከቢድ ዕንወት ከም ዝወረደን ሰብ መዚ ስርሒት ምድሓን ህይወት ኣፍጋኒስታን ሓቢሮም። ብሰንኪ እቲ ሓደጋ ዓሰርተታት ኣሽሓት ኣባይቲ ብዘይ መጽለሊ ተሪፎም ከም ዘለዉ እዮም እቶም ሰብ መዚ ዝገልጹ። ኣብ ኣፍጋኒስታን ኣብ ዝሓለፈ ክልተ ኣዋርሕ ብዝተኸስተ ተመሳሳሊ ሓደጋታት ልዕሊ 270 ሰባት ከም ዝሞቱን ኣስታት 350 ከም ዝቖሰሉን ጸብጻባት ይጠቕሱ። ኣፍጋኒስታን ንሓደጋታት ዕልቕልቕን ምንቅጥቓጥ ምድርን ኣብ ዘቃላዕ ክፋል ዞባ ኤስያ ከም እትርከብ ክኢላታት ይሕብሩ። ፕሬዚደንት ዶናልድ ትራምፕ ኣሜሪካ ምስ ኢራን ኣብ ስምምዕ ንምብጻሕ ከም ዘይትህወኽ ኣፍሊጡ። ኣብ ልዕሊ ካብን ናብን ወደባት ኢራን ዝካየድ ምንቅስቓስ ንግዳውያን መራኽብ ጸኒዑ ዘሎ እገዳ ኣብ ናይ መወዳእታ ስምምዕ ክሳብ ዝብጻሕ ከም ዝቕጽል ፕሬዚደንት ትራምፕ ኣብ ገጻት ማሕበራዊ መራኸቢታት ኣብ ዘርግሖ ጽሑፍ ሓቢሮም። ብዘይካዚ ኢራን ኒክሌሳዊ ኣጽዋር ከተማዕብል ይኹን ክትሽምት ከም ዘይፍቀደላ ደጊሙ ኣነጺሩ ኣሎ። ፕሬዚደንት ትራምፕ ነዚ ዝገልጽ ዘሎ ሓደ መዓልቲ ድሕሪ እቲ ኣሜሪካን ኢራንን ስምምዕ ክኽትማሉ ግዜ ርሑቕ ከም ዘይከውን ምእማቱ እዩ። እዚ ከምዚ ኢሉ እንከሎ፣ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ኢራን ንዝመጻብቦ ሆርሙዝ ዳግማይ ምስ እትኸፍቶ፣ ሃገሩ ብጉዳይ ኒክሌሳዊ መደባት ኣብ ዕቱብ ዝርርብ ክትኣቱ ድልውቲ ከም ዘላ ገሊጹ። እቲ ላዕለዋይ በዓል ስልጣን ኣሜሪካ ንጋዜጠኛታት ኣብ ዝሃቦ መግለጺ፣ ሃገሩ ካልእ ኣማራጺታት ቅድሚ ምድህሳሳ ዝካየድ ዘሎ ዲፕሎማስያዊ ጻዕርታት ንኽዕወት ምሉእ ዕድል ከም እትህብ ሓቢሩ ኣሎ። ብዘይካዚ ዝካየድ ዘሎ ዝርርብ ኣብ ውሽጢ ክልተ ኣዋርሕ ፍረ ምስ ዘይርከቦ፣ ኣሜሪካ ኣብ ልዕሊ ኢራን ዳግማይ መጥቃዕቲ ከም እተካይድ ኣሚቱ ኣሎ። ብኻልእ ወገን፣ ቀዳማይ ሚኒስተር እስራኤል ቤንጃሚን ናታንያሁ ትማሊ 24 ግንቦት ኣብ ዝሃቦ መግለጺ፣ ምስ ኢራን ዝብጻሕ ናይ መወዳእታ ስምምዕ ንኒክሌሳዊ ስግኣት እታ ሃገር ዘወግድን ንጸጥታ ዞባ ኤስያ፣ ዞባ ማእከላይ ምብራቕ ዘውሕስን ክኸውን ከም ዘለዎ ምስ ፕሬዚደንት ትራምፕ ኣብ ዘካየድዎ ናይ ቴሌፎን ዝርርብ ከም እተረዳድኡ ገሊጾም። ኣብ ጠለባት ኢራንን ኣሜሪካን ብዘሎ ገፊሕ ፍልልይ፣ ኣብ ሓጺር እዋን ናይ መወዳእታ ስምምዕ ክኽተም ዘሎ ተኽእሎ ጸቢብ ምዃኑ ይእመት። ህዝባዊት ሪፓብሊክ ቻይና ትማሊ 24 ግንቦት ሰለስተ ጠፈርተኛታት ዝሓዘት መንኮርኮር ብዓወት ከም ዝወንጨፈት ሓቢራ። እዛ ኣብ ሰሜናዊ ምዕራብ ቻይና ኣብ ዝርከብ መደበር ዝተላእኸት መንኮርኮር ንኣስታት ሽዱሽተ ኣዋርሕ ዝቕጽል መጽናዕታዊ ንጥፈታት ከም እተካይድ ተገሊጹ ኣሎ። እታ መንኮርኮር ልዕሊ 100 ስነ ፍልጠታዊ ምርምርን ቴክኖሎጂካዊ ፈተነታትን ከም እተሰላስል ማእከል ምርምር ጠፈር ቻይና ኣፍሊጡ ኣሎ። ሓደ ካብቶም ሰለስተ ጠፈርተኛታት ኣብቲ ቲያንጎንግ ዝተሰምየ መደበር ጠፈር ቻይና ንሓደ ዓመት ክጸንሕ ከም ዝኾነ ተፈሊጡ ኣሎ። ዕላማ እቲ መደብ ሰባት ነዊሕ እዋን ኣብ ጠፈር ክጸንሑ ከለዉ ዘርእይዎ ኣካላውን ኣእምራውን ለውጥታት ንምጽናዕ ዝዓለመ እዩ። ብዘይካዚ ኣብቲ ተልእኾ ንመጀመርያ ግዜ ተወላዲት ሆንግ ኮንግ ዝኾነት ጠፈርተኛ ተሳቲፋ ኣላ። እዚ ሓድሽ ተልእኾ ጠፈራዊ ገስጋስ ቻይና ኣብ ምድንፋዕ እወንታዊ ተራ ከም ዝህልዎ ይግለጽ ኣሎ። ኣሜሪካ ብ23 ግንቦት ኣብ ከተማ ካራካስ ቬንዙዌላ ወተሃደራዊ ልምምድ ኣካይዳ። እቲ ኣብ ኤምባሲ ኣሜሪካ ዝተኻየደ ልምምድ ኣብ እዋን ተፈጥራዊ ሓደጋታትን ህጹጽ ሕክምናዊ ኩነታትን ዲፕሎማሰኛታትን ዜጋታትን ኣሜሪካ ንምውጻእን ቅልጡፍ መልሰ ግብሪ ንምሃብን ዝዓለመ ከም ዝኾነ ተሓቢሮም። ኤምባሲ ኣሜሪካ ኣብ ቬንዙዌላ ኣብ ዝሃቦ መግለጺ፣ እቲ ልምምድ ትግባረ ናይቲ ፕሬዚደንት ዶናልድ ትራምፕ ዘውጽኦ ብቐንዱ ንምርግጋእ ቬንዙዌላ ዝምልከት ሰለስተ ምዕራፋት ዝሓዘ ውጥን ንምርግጋጽ ዝዓለመ ከም ዝኾነ ኣፍሊጡ ኣሎ። ሚኒስተር ጉዳያት ወጻኢ ቬንዙዌላ ብወገኑ፣ እቲ ልምምድ ብኣፍልጦን ፍቓድን መንግስቲ ከም እተኻየደ ሓቢሩ ኣሎ። እዚ ከምዚ ኢሉ እንከሎ፣ ገለ ነበርቲ ከተማ ካራካስ ናብ ጎደናታት ብምውጻእ ኣንጻር እቲ ብኣሜሪካ ዝተኻየደ ልምምድ ተቓውሞኦም ከስምዑ ተቓሊሖም። ኣሜሪካ ኣብ ወርሒ ጥሪ ናይዚ ዓመት ኣብ ቬንዙዌላ ብዘካየደቶ ወተሃደራዊ ስርሒት ንፕሬዚደንት ኒኮላስ ማዱሮ ከም ዝጨወየቶ ዝፍለጥ ኮይኑ፣ ዕላማ እቲ ስጉምቲ ጸጋታት ቬንዙዌላ ንምቁጽጻር ምዃኑ ይእመት እዩ። ኣብዚ እዋን እዚ ኣሜሪካ ብግዝያዊት ፕሬዚደንት ደልሲ ሮድሪገስ ምስ ዝምራሕ መንግስቲ ቬንዙዌላ ጥቡቕ ዲፕሎማስያዊ ዝምድና መስሪታ ትርከብ ኣላ። ኣብ ኣንጎላ ኣብ ዘይሕጋዊ መዐደኒ ወርቂ ብዘጋጠመ ምህማም መሬት ብውሕዱ 28 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ሓቢሮም። 13 ካብቶም ግዳያት ኣባላት ሓንቲ ስድራ ቤት ከም ዝኾኑ ሰብ መዚ ፖሊስ ኣንጎላ ሓቢሮም። በቲ ሓደጋ ካልኦት ዳህዮም ጠፊኡ ስለ ዘሎ ቁጽሪ ምዉታት ክውስኽ ከም ዝኽእል ግምታት ኣሎ። ግዳያት ንምድሓን ሰፊሕ ስርሒት ይካየድ ከም ዘሎ ሰብ መዚ ኣሃዱታት ሲቪላዊ ድሕነት እታ ሃገር ሓቢሮም። መንግስቲ ኣንጎላ ዘይሕጋዊ መዐድኒታት ዝጠንቁ ሓያሎ ሓደጋታት ይኸውን ከም ዘሎ ብምሕባር ህዝቢ ካብቲ ንጥፈታት ክቑጠብ ኣተሓሳሲቦም። ዝኸበርኩም ተኸታተልትና፣ ዜና ንምዝዛም ቀንዲ ነጥብታት ክደግመልኩም። መራሕቲ ውድብ ሕቡራት ሃገራት ኢጣልያን ብራዚልን ናይ ዮሃና መልእኽቲ ሰዲዶም። ኤርትራውያን ነበርቲ ኬንያ፣ ግብጽን ኩዌትን መበል 35 ዓመት በዓል ናጽነት ጸንቢሎም። ኣብ ዞባ ጋሽ ባርካ ምውዳድ ትካላት ማሕበራዊ ኣገልግሎት ጽቡቕ ገስጋስ ኣመዝጊቡ። ኔቶ ኣባላቱ 0.25 ሚእታዊት ናይ ጃምላ ሃገራዊ እቶተን ንዩክሬን ክልእኻ ዘውፅኦ እማመ ተቃውሞ ገጢምዎ። ቻይናን ፓኪስታንን ኣብ ዝተፈላለየ ጽላታት ዘተኮረ ናይ ኣስታት 20 ቢልዮን ዶላር ስምምዓት ተፈራሪመን። መንግስቲ ኣፍጋኒስታን ብሰንኪ ዕልቕልቕ ኣብ ሰፊሕ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ። ዜና ተዛዚሙ ኣሎ። ሰናይ ምሸት።